ዘይንቕነቕ መርገጺ ኤርትራ ኣብ ሓድነትን ምርግጋእን ኢትዮጵያ። ሰላም ዝኸበርኩምን ዝኸበርክንን ተኸታተልቲ መደባት ድምፂ ሓፋሽ ኤርትራ። ንህልው ኩነታት ዞባ ቀርኒ ኣፍሪቃ ብዝምልከት ዝጀመርናዮ ትሕዝቶ መቐጸልታ ኢና ቀሪብናልኩም ዘለና። ኣብዚ እዋን ንዕላማታት ኣሜሪካን ምዕራባውያንን ንምስላጥ ላዕለን ታሕትን ኣብ ምባል ዝርከብ ዘሎ ጃንዳ ወያነ በብሰዓታቱ ካብ መግለጺ ናብ መግለጺ ኣብ ምንጣር ብምጽማዱ እቶም ብዝለዓለ ተስፋ ክጽበይዎ ዝጸንሑ ኣሜሪካን ምዕራባውያንን እንሆ ሕጂ ድማ ናብ ሓድሽ ናይ ምፍርራሕን ምህዳድን ባጎኒ ተሰቒሎም ይርከቡ። ኣሜሪካ ትኹን ምዕራባውያን ሕጂ እውን ኤርትራ ኤርትራ ምባል ፍጹም ኣየቋረጹን። ዝሓዝዎን ዝጨበጥዎን ዘይብሎም ጽባሕ እቲ ሓቂ ምስ ተጋህደ ዝመረጸኒ ህዝቢ እንታይ ክብለኒ እዩ ብዘይብሉ ንዝተዋህበ መግለጺ ካብ ኤምባሲ ሃገረ ኤርትራ ኣብ ሕቡራት መንግስታት ኣሜሪካ ንዝተዋህበ መጠንቀቕታ ከነስዕበልኩም። መልሲ ኤምባሲ ሃገረ ኤርትራ ኣብ ሕቡራት መንግስታት ኣሜሪካ ንጽዩፍ መግለጺ ኮንግረስማን ብራድ ሸርማን። ብ10 ጥቅምቲ 2021 ኣባል ባይቶ ማለት ኮንግረስማን ሕቡራት መንግስታት ኣሜሪካ ብራድ ሸርማን ንውሳኔ HRES 445 ዘለዎ ደገፍ ኣብ ዝገለጸሉ ኤርትራ ናብ ህዝቢ ትግራይ ሰብኣዊ ሓገዝ ከይኣቱ ክሳብ ዝኸልከለት ሓይሊ ባሕሪ ኣሜሪካ ብባሕሪ ዝካየድ ንግዳዊ ንጥፈት ኤርትራ ከጎናድቦ ኣለዎ ክብል ንጎነጽ ዝደፋፍእ ጽዩፍ መግለጺ ስሚዑ። እንደገና ብ2 ታሕሳስ 2021 ነዚ መስደምም ርእይትኡ ደጊምዎ። ኤርትራ ንመግቢ ረድኤት ወደባታ ዓጽያ ዝብል ውንጀላ ናይዚ ኮንግረስማን ጭቡጥ መርትዖ የብሉን። ንሱ እውን ኣብ መግለጺኡ ስለምንታይ እያ ኤርትራ ክሳብ ሕጂ ብወደባታ መግቢ ረድኤት ምእታው ከተፍቅድ ዘይተሓተት ኢሉ ምጥያቕ ሕጂ እውን ንመርትዖ ዝጠቅም ኣሉታዊ ግብረ መልሲ ንምርካብ ናብ ኤርትራ ወግዓዊ ሕቶ ክቕርብ ኣለዎ ክብል ኣብ ኣእምሮኡ ንዘሎ እኩይ ሓሳብ ኣግሂድዎ። ሓይሊ ባሕሪ ኣሜሪካ ጎነጻዊ ስጉምቲ ክወስድ ዝጠልብ ኢሕጋዊ ምጉት ናይቲ ኮንግረስማን ኤርትራ ተመጽዋቲት ሓገዝ ኣሜሪካ ስለ ዘይኮነት ብቁጠባዊ ጸቕጢ ተነቃፊት ኣይኮነትን ኣብ ዝብል ምኽንያት ዝምርኮስ እዩ። ታሪኽ ብልክዕ ንኽምዝገብ እቲ ሓቂ ብቐጥታ ምግላጹ ኣገዳሲ እዩ። ኤርትራ ናብ ኢትዮጵያ ሰብኣዊ ሓገዝ ከይኣቱ ኣብ ዝኾነ እዋን ከልኪላን ዕንቅፋት ኮይናን ኣይትፈልጥን። እቲ ሕጂ ዝስራሓሉ ዘሎ ናይ ቀረባ መስመር ድማ ምስ ኤርትራ ዘራኽብ የብሉን። ንዝያዳን ልክዕን ግንዛበ ኤርትራ ኩለን ሃገራት ኣብ እዋን ሰብ ሰርሖ ይኹን ባህርያዊ ሓደጋ ረድኤት ናብ ዘድልዮም ግዳያት ሰብኣዊ ሓገዝ ዝበጽሓሉ ኩነታት ክፈጥራን ከሳልጣን ምጽንሐን መትከላትን ግዴታን ኣብ ባይታ ዘሎ ፖለቲካ ወይ ግጭት ብዘየገድስ ብጽኑዕ ተኽብሮ እያ። በዚ እምነት እዚ መንግስቲ ኤርትራ ኣብ 2000 ዓመተ ምህረት ዶባዊ ግጭት ኣብ ዝለዓለ ጥርዙ ዓሪጉ ኣብ ዝነበረሉ እዋን ኣብ ኢትዮጵያ ሓደጋ ጥሜት ንዘንጸላልዎም 14 ሚልዮን ህዝቢ ረድኤት ብወደባታ ባጽዕን ዓሰብን ክኣቱ ኣፍቂዳ ነይራ እያ። እንተኾነ ኣብ ኢትዮጵያ ዝነበረ ብወያነ ዝዕብልል ስርዓት ነቲ እማመ ስለ ዝነጸጎ ክትግበር ኣይተኻእለን። እቲ ኮንግረስማን ብተወሳኺ እንተስ ሓበሬታ ዘይብሉ ኮይኑ እንተስ ብፍላጥ ንእኩይ ዛዕባኡ ናብ ግጭት ሰሜን ኢትዮጵያ ግልብጥ ኢሉ እውን ሓቅታት ብምዝንባዕ ንኤርትራ ከናሹ ሃቂኑ። በዚ ኣጋጣሚ እዚ ኤምባሲ ኤርትራ ኣብ ሕቡራት መንግስታት ኣሜሪካ እዚ ዝተጠቕሰ ኮንግረስማን ኢሕጋዊ ስጉምታት ክወስድ ዘቕረቦ ደፋፋኢ መግለጺ ኣዝዩ ከም ዘሕዘኖን ከም ዘቖጥዖን ክገልጽ ይደሊ። ኤምባሲ ኤርትራ ኣብ ሕቡራት መንግስታት ኣሜሪካ 2 ታሕሳስ 2021። እዝስ ምስ ምንታይ ይጽብጸብ? ኣሜሪካ ዝመራሒተን ሽዱሽተ ሃገራት ማለት ኣሜሪካ፣ ብሪጣንያ፣ ኣውስትራልያ፣ ኣየርላንድ፣ ካናዳን ዴንማርክን ብሓባር ኣብ ዘውጽዎ ፍሉይ መግለጺ፣ ክልል ትግራይ ሰብኣዊ ረድኤት ምባል ከይኣኽሎም ሰራዊት ኤርትራ ኤርትራ እናበሉ ካብ ምቑዛም ኣይተገላገሉን። ብወገን ኤርትራና ካብ ትማሊ ዝተፈለየ ኣተሓሕዛ የብላን። ኣብ ጉዳይ ጃንዳ ወያነ ምድንጋር ዝብልዎ ፍጹም ዘይሕሰብ እዩ። እስከ ብኣባላት ሚኒስትሪ ጉዳያት ወጻኢ ሓበን ተኽለን ናሆም ተስፋሚካኤልን ዘይንቕነቕ መርገጺ ኤርትራ ኣብ ሓድነትን ምርግጋእን ኢትዮጵያ ብዝብል ኣርእስቲ ናብ ዝተዳለወ ጽሑፍ ከነስግረኩም። ዘይንቕነቕ መርገጺ ኤርትራ ኣብ ሓድነትን ምርግጋእን ኢትዮጵያ። መንግስቲ ኤርትራ ንሓድነትን ሰላምን ኢትዮጵያ ጥራይ ዘይኮነ፣ ኣብ ዞባ ቀርኒ ኣፍሪቃ፣ ከምኡውን ኣብ መላእ ኣፍሪቃ ሰላምን ርግኣትን ክሰፍን ራእይኡን ዕላምኡን ምዃኑ ታሪኽ ዝምስክሮ ሓቂ እዩ። በዚ መሰረት፣ ኤርትራ ከም ናጻን ልኡላዊትን ሃገር፣ ኣብ ሰናይ ጉርብትና እተመስረተ ናይ ምትሕግጋዝ ስትራተጂ ብምምዕባል፣ ንሰላምን ርግኣትን እዚ ዞባ እዚ ኣብ ንጡፍ ስራሕ ተጸሚዳ ትርከብ። ሓደ ካብ መትከላት ፖሊሲ ወጻኢ ኤርትራ፣ ኣብ መሬታዊ ሓድነትን ልኡላውነትን ሃገራት ዝጎደቦ ዘኽብር፣ ኣብ መንጎ ሃገራት እዚ ዞባ ምሕዝነታዊ ምትሕግጋዝን ሽርክነትን ዝሕላገቱ ዝምድና ንምርግጋጽ ምጽዓር እዩ። እንተኾነ፣ ቅድምን ድሕርን ናጽነት፣ ንህላወ ሃገረ ኤርትራ ንዝጻረር ፖሊሲታት ምዕራብ ንዘገልግሉ ስርዓታት ኢትዮጵያ፣ ኤርትራ ንኢትዮጵያ ስግኣት እትፈጥር ሃገር እያ ብዝብል ምስምስ፣ ንኣስታት 80 ዓመታት ሰለስተ ካብ ወለዶና ዝተሳተፈሉ ግጭት ተወሊዑ። ካብዚ፣ እቲ 50 ዓመታት ብደገፍ ሓያላን ሃገራት ኣብ ልዕሌና ኲናት ዝተኣወጀሉ እዩ። እቲ ሓቂ እዚ ይኹን ደኣ እምበር፣ መንግስቲ ኤርትራ ኣብ ሓድነትን ምርግጋእን ኢትዮጵያ ዘይንቕነቕ መርገጺ እዩ ዝውንን። እቲ ምንታይ፣ ህላወ ኩሎም ኢትዮጵያውያን ተኸባቢሮም ብሓድነት ዝነብሩላ ስምርትን ብልጽግትን ጎረቤት ሃገር ስለ ዘገድሶም። እዚ ድማ ንኤርትራን ሃገራት ዞባ ቀርኒ ኣፍሪቃን ዝዓበየ ረብሓ ምዃኑ ብምእማን። ኤርትራ ካብ እዋን ሓርነታዊ ቃልሲ ኣትሒዛ ምስ ዕጥቃዊ ቃልሲ ዘካይዳ ዝነበራ ውድባት ኢትዮጵያ፣ ከም ህዝባዊ ወያነ ሓርነት ትግራይ ህወሓት፣ ግንባር ሓርነት ኦሮሞ ኦነግ፣ ናይ ኢትዮጵያ ህዝብታት ዴሞክራሲያዊ ንቕናቐ ኢህዴን፣ ናይ ኢትዮጵያ ህዝብታት ኣቤታዊ ፓርቲ ኢህኣፓ ዝምድና ብምፍጣር፣ ኣብ ዝሓጸረ ግዜን ብዝወሓደ መስዋእትነትን ደርግ ተኣልዩ፣ ሕቶታት ህዝብታት ኤርትራን ኢትዮጵያን ምእንቲ ክምለሽ፣ ቃልሲ ክልቲኦም ህዝብታት ብዝተወደበ ክሕይል ይግብኦ እዩ ዝብል ዘይንቕነቕ መርገጺ እዩ ነይርዎ። ዕላምኡ ድማ፣ ውድባት ኢትዮጵያ ንማዕርነታዊ ሓድነት ብሄራት ኢትዮጵያ ብዘኽብር መንገዲ ዕጥቃዊ ቃልሲ ንኽካይዳ ዝድርኽ እዩ ነይሩ። ኤርትራ ምስተን ውድባት ትገብሮ ኣብ ዝነበረት ርክብ፣ ምስ ወድዓዊ ኩነታት ኢትዮጵያ ብዝሰማማዕ፣ ንኹሎም ብሄራት እታ ሃገር ብዘይ ኣፈላላይ መሰላቶም ብዘኽብር መንገዲ ሃገራዊ ኣተሓሳስባ ኣቐዲሞም፣ ኢትዮጵያ ብሓቋፍን ኣሳታፍን ዝኾነ ሃገራዊ መንግስቲ ክትመሓደር ንዘለዋ ድሌት ካብ ምግላጽ ተቖጢባ ኣይትፈልጥን። ንኣብነት፣ ህዝባዊ ግንባር ንህወሓት ኣብ በረኻታት ሳሕል ስሩዕ ወተሃደራዊ ታዕሊም ብምሃብ፣ ፖለቲካዊ፣ ቁጠባውን ሎጂስቲካውን ሓገዛት ብምግባር፣ ከምኡውን ኣብ ድምጺ ሓፋሽ ስሩዕ ሰዓታት ፈነወ ብምፍቃድ፣ ኣብ ፕሮፓጋንዳዊ መዳያት ቃልሶም ውጽኢታዊ ንክኸውን ተሓባቢራ እያ። ሽሕ እኳ ኤርትራ ንኣተሓሕዛ ምሩኻትን ግዳያት ኲናትን ዝምልከት ናይ 1949 ዓመተ ምህረት ውዕል ጀኔቫ ድሕሪ ናጽነት እንተፈረመት፣ ብሰብኣዊ ኣተሓሕዛ ምሩኻት ኲናት ትንቀፍ ሃገር ኣይነበረትን። ምሩኻት ወተሃደራት ስርዓት ደርግ ፍሉይ ምክንኻን ይግበረሎም፣ ስሩዕ ትምህርቲ ይወሃቦም፣ ኣብ ባህላዊ መደባት ከም ዝነጥፉን ምስ ቤተሰቦም ናይ ምርኻብ ዕድልን ተፈጢሩሎም። በዚ መሰረት፣ ምሩኻት ሰራዊት ስርዓት ደርግ ድሕሪ ዝቐሰምዎ ፖለቲካዊ ንቕሓት፣ ንሃገሮም ቃልሶም ክቕጽሉ ተራእዮም እዮም። ኣብ ዛዛሚ ኲናት ብጠቕላላ ኣብ ኤርትራ ካብ ዝነበረ ካልኣይ ኣቤታዊ ሰራዊት፣ እቶም 114,000 ዝተማረኹን ምሕረት ተገይሩሎም ናብ ዓዶም ዝተፋነዉ ምንባሮምን ይዝከር። ኤርትራ፣ ስርዓት ደርግ ንምእላይ ኣብ ውሽጢ ኢትዮጵያ ኣብ ዝተኻየደ ወፍሪ ስግረ ዶብ ዝነበራ ተራ ልዑል ምንባሩ ኣብ ታሪኽ ተመዝጊቡ ኣሎ። ብዘይካዚ፣ ህዝባዊ ግንባር ንማንታ ኣተሓሳስባ ወያነ ንምእራም ዝወሰዶ ስጉምቲ ከም ዘግህዶ፣ ኤርትራ ብመትከል ግዝኣታዊ ሓድነት ኢትዮጵያ ከም እተኸብርን ንምብትታን ዕላማ ዘለዎም ውዲት ከም እትጻረርን ዘነጽር እዩ። ወያነ ምቋም ዓባይ ትግራይ ቀንዲ ዕላምኡ ገይሩ እዩ ተበጊሱ። ስለዚ ድማ እዩ ህዝባዊ ግንባር ነቲ ዝያዳ ህዝብታት ኢትዮጵያን ጎረባብቲ ሃገራትን ዝጎድእ ግጉይ ፖሊሲታት መእረምታ ክግበረሉን ናይ ኣተሓሳስባ ለውጢ ንምምጻእን ዝጸዓረትሉ። ድሕሪ ናጽነት ተስፋ ብዝህብ ናይ ምትሕግጋዝ፣ ሽርክነትን መርሓን ንረብሓታት ክልቲኡ ህዝብታት ብዘገልግል ተሰሪሑ። መንግስቲ ኤርትራ ነዊሕ ዝጠመተ ስትራተጂ ብምሕንጻጽ፣ ኢትዮጵያ ናይ ወደባት ኣገልግሎት ንኽትረክብ ብዘኽእል ፖሊሲ ነዲፉ። ኣብ ቁጠባ ክልቲኤን ሃገራት ናህሪ ዘለዎ ዕቤት ክምዝገብ እውን ክኢሉ። ወያነ ዝሓንጸጾ ሕገ መንግስቲ ኢትዮጵያ ንልኡላዊ ረብሓታት ኢትዮጵያ ዘይጣበቕ፣ ንክውንነት ብሄራት ሃገር ኣብ ግምት ዘየእተወ ምዃኑ ብምግንዛብ፣ መንግስቲ ኤርትራ ናይ ብሄራት ሕቶ ኮነ ናይ ህዝቢ ኢትዮጵያ ኣጠቓላሊ ናይ ዴሞክራሲ ሕቶ ክምለስ ዝኽእል ዴሞክራሲያዊ ስርዓት ከይተተኽለ፣ ህዝቢ ኢትዮጵያ ብሰላም ክነብር ከም ዘይክእል ብምግንዛብ፣ ንሰላምን ሓድነትን ብሄራት ኢትዮጵያ ዝዘርግ ኣብ ሕገ መንግስቲ መሰል ርእሰ ውሳኔ ክሳብ ምንጻል ብምስፋር፣ ንምምስራት ዓባይ ትግራይ መንገዲ ዘጣጥሕ መሬት ክልላት ኣምሓራን ዓፋርን፣ ከምኡ እውን ንሕጊ ኣህጉራዊ ዶባት ጥሒሱ ካብ መሬት ኤርትራ ዝሓወሰ ካርታ ክሳብ ምድላው ተጓዒዙ። መንግስቲ ኤርትራ ነቲ ውጥን ንምእራም ካብ ፈለማ ቃልሱ ኣትሒዙ መርገጺኡ ንጹር ስለ ዝነበረ፣ ካብ ኢትዮጵያ ብዝሰገረ ኣብ መላእ ቀርኒ ኣፍሪቃ ሰላምን ርግኣትን ንምስፋን ከይተሓለለ ሰሪሑ። እንተኾነ ወያነ ኣብ ልዕሊ ህዝብን መንግስትን ኤርትራ ዘይምኽኑይ ኲናት ብ1998 ዓመተ ምህረት ኣዊጁ። መንግስቲ ኤርትራ ምእንቲ ልኡላውነትን ናጽነትን ዋጋ ብምኽፋል ንሰራም ውዲት ወያነ ኣበርዒኑ። ኲናት ኣብ 2000 ዓመተ ምህረት ምስ ተዛዘመ፣ ብ13 ሚያዝያ 2002 ዓመተ ምህረት ብመሰረት ስምምዕ ኣልጀርስ፣ ዋላ እኳ ኮሚሽን ዶብ ኤርትራን ኢትዮጵያን ዝወሰኖ ናይ መወዳእታን ቀያድን ብይን ዝተቐበለ እንተመሰለ፣ ብተግባር ግን ን18 ዓመታት ዓንቂጹ ጸኒሑ። ወያነ ኣብዚ ከይተሓጽረ ብባርኾት ጎይተቱ ንመሬታዊ ልኡላውነት ሃገር ዝዳፈር፣ ናጽነትን ሓድነትን ህዝቢ ኤርትራ ዝጻባእ፣ ንወተሃደራውን ቁጠባውን ዓቕሚ ኤርትራ ዝፈታተን፣ ንኤርትራ ኣብ ከበባ ዘእቱ፣ ስግረ ዶብ መንእሰያት ዘተባብዕ፣ ምስሊ ኤርትራ ብምስይጣን ብገበናዊ ሰብኣዊ መሰላት ጸለመን ካልኦትን ኣብ ዝኣመሰሉ ጉዳያት ንኣስታት ክልተ ዕቑድ ተጸሚዱ። ኣብ 2018 ብመንገዲ ቀዳማይ ሚኒስተር ኢትዮጵያ ዶክተር ኣብይ ኣሕመድ ንኹሉ ውዲት ወያነ ዝቃወም ተባዕ ዝኾነ ውሳኔ ተወሲኑ። መንግስቲ ኤርትራ ብዘይ ወዓል ሕደር ነቲ ምስ ኢትዮጵያ ሰላም ናይ ምግባር እማመ ተቐቢልዎ። ወያነ ናይ ህዝብታት ኤርትራን ኢትዮጵያን ደመኛ ጸላኢ ምዃኑ ድማ ተጋሂዱ። ሓምለ 2018 መንግስቲ ኤርትራን ኢትዮጵያን ታሪኻዊ ዝኾነ ስምምዓት ድሕሪ ምብጽሖም፣ ሓድሽ ኩነተ ሰላም ምትሕግጋዝን ካብ ረብሓታት ክልቲኦም ህዝብታት ሓሊፉ ኣብ መላእ ቀርኒ ኣፍሪቃ ተስፋ ፈጢሩ። ወያነ ብምስምስ ምሕላው ስትራቴጂያዊ ረብሓታት ሃገራት ምዕራብ ኣብ ልዕሊ ህዝብታት ቀርኒ ኣፍሪቃ ጸቕጥታት ክፈጥር፣ ዞባ ቀርኒ ኣፍሪቃ ናብ ዝኸፍአ ግጭትን ኲናት ሕድሕድን ምእንቲ ከምርሕ ኣብ ምስራሕ ይርከብ ኣሎ። ወያነ ኣብ ልዕሊ ኤርትራ ሚሳይል ብምትኳስ ብገበን ከሕትቶ ዝኽእል ምትኹታኽ ኲናት እውን ፈጺሙ። ድሕሪ እዚ ኩሉ ብዓቕልን ልቦናን ዝተመርሐ ጉዕዞ፣ ህዝብን መንግስትን ኤርትራ እንሆ ህዝቢ ኢትዮጵያ ልዕሊ ዝኾነ እዋን መንግስቲ ኤርትራ ደላይ ሰላም፣ ርግኣትን ሓድነትን ኢትዮጵያ ምዃኑ ባዕሉ ዝምስክሮ ሓቂ ኮይኑ ይቃላሕ ኣሎ። እዚ መድረኽ እዚ ብኣንጻር ጃንዳ ወያነን ተሓባበርቱ ኣሜሪካን ምዕራባውያንን ዘይንቕነቕ መርገጺ ኤርትራ ኣብ ሓድነትን ምርግጋእን ኢትዮጵያ ጎሊሑ ክገሃዝ ዝገበረ እዩ። እዚ በጺሕናዮ ዘለና መድረኽ ንዘይንቕነቕ መርገጺ ኤርትራ ኣብ ሓድነትን ምርግጋእን ኢትዮጵያ ዘነጽር እቲ ኣብ ባይታ ዝንጸባረቕ ሓቂ እዩ። ዝኸበርኩም ሰማዕትና፣ ስለ ምክትታልኩም እናመስገና፣ ንኮሮና ዕድል ኣይንሃቦ፣ ልሙድ ጥንቃቐ ነዘውትር እናበልና፣ ዓርቢ ብፍልይ ዝበለ ትሕዝቶ ክሳብ እንራኸብ፣ ሰላም።